ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ነዛ ዩቱብ ቻናል ንምዕባይ እውን ናብ ብዙሓት ሰባት ሼር ብምግባር፣ ላይክ ብምግባርን ሰብስክራይብ ብምግባርን ደገፍኩም ከም ዘይትርስዑ እናበልና ንማሕፀነኩም። ናብቲ ሰበር ሓበሬታ ክንሰግር ከለና፣ ኲናት ተኸፊቱለይ እዩ ብምባል ኣብ ሰበር መግለፂኡ ፍለጡለይ ዝበለ ህወሓት ሃንደበት ድምፂ ኣጥፊኡ ኣሎ። ናይ ወፃኢ ሚድያታት ምስዚ ፍለጡለይ ዝብል ፃውዒት ተተሓሒዙ ናይ ሓበሬታ ምዝርግሖም ቀፂሎም ኣለዉ። ብሓደ ዓለም ለኻዊ ሚድያ ሰፊሕ ሸፈነ ተዋሂብዎ ኣሎ። ብወገን ፌደራል መንግስቲ እቲ ሚኒስተር ዝበሎ ነገር ኣሎ። ዝርዝር ሓበሬትኡ ከስማዕኩም እየ። ብኻሊእ ወገን ናብ ማእኸላይ ምብራቕ ክንሰግር ከለና፣ ማእኸላይ ምብራቕ ኣብ ላዕለዋይ ሻቕሎት እዩ ዘሎ። ካብ እስራኤል ዝተሰምዐ ሰበር ሓበሬታ ኣብ ቻናል 12 ከም ዘረጋገጾ እንተኾይኖም፣ እስራኤል ብልዑል ሓሪቓ ከም እትርከብ ተገሊጹ ኣሎ። ንሱ ድማ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ክወስድዎ ሓሲቦምዎ ዝነበሩ ኔታንያሁ ትራምፕ ኣብ ዋይት ሃውስ ቅድሚ ሒደት መዓልታት ዝመኸሩሉን ዘመተ ትራምፕ ንእስራኤል ከይማኸሩ ብሃንደበት ይቕረ ማለቱ ምስራዞም እዮም። እስራኤል ንምትኳስ ተዳልያ ኣብ ዝነበረትሉ፣ ብዙሓት ኣፅዋራት ናብ ግንባር ውግእ ንምግባር ኣብ ልዑል ምድላው ኣብ ዝነበረትሉ፣ ኣብ መወዳእታ ሰዓት ግና ዝኾነ ነገር ከይሰምዐት እቲ ዘመተ ከም ዝተሰረዘ ብምግላጽ ኣብ ልዑል ሕርቃን ከም ዘላ ገሊጻ ኣላ። ዝርዝሩ ዘስማዕኩም እዩ ዝኸውን። ብኻሊእ ወገን ኣብ ልዕሊ ኢራን ስጉምቲ ይወሰድ ብማለት ኣብ ማእኸላይ ምብራቕ ካብ ዝደፋፍኣ ሃገራት እታ ቀዳመይቲ ድማ ሕቡራት ዓረብ ኤምሬት ትኸውን። ብኸቢድ ኩነታት ቁጠባና ይጉዳእ ኣሎ፣ ንሓደ ንሓዋሩ ንሓደ ስጉምቲ ተወሲዱ እዚ ጉዳይ እዚ ከብቅዕ ኣለዎ በሃሊት እያ ሕቡራት ዓረብ ኤምሬት። ኣብቲ ጉዳይ ዙርያ ዝርዝር ሓበሬታ ዘስማዕኩም እዩ ዝኸውን። ብኻሊእ ወገን ክቡራት ሰማዕትና፣ ፕሬዚዳንት ኣሜሪካ ዶናልድ ትራምፕ ድርድር ኣብ ናይ ሎም መዓልቲ ምስ ኢራን ክጅመር እዩ ብማለት ዝገለጹ እኳ እንተኾኑ፣ ኢራን ግና "ኣረ በጃኹም ካሊእ ኢራን ናይ ትማሊ ኢራን ትበሃል እንተላ ኣርእዩና" ኢሎም ኣለዉ። ዝኾነ ይኹን ዝተሓሰበ ድርድር የለን፣ ኣይደራደርን በሃሊት እያ ኢራን። ኣብዚ ጉዳይ ዙርያ ብሰፊሕ ዘስማዕኩም እዩ ዝኸውን። ብኻሊእ ወገን ጎልድማን ዝተባህለ ናይ ሲኤንኤን ናይ ቁጠባ ተንታኒ እቲ እግሪ መንገዱ ብጣዕሚ ሓደገኛ እዋን ይቐርብ ከም ዘሎ በሃሊ እዮም። ሰዓታት ናብቲ መወዳእታ ኣሕዛኒ መዓልቲ የምርሓ ኣለዋ። ቁጠባ ንሓደ ንሓዋሩ ናብ ከቢድ ውድቀት ዘእትው መዓልቲ ይመጸሉ ብማለት ነቲ ኩነታት ብሰፊሕ የብርህዎ። ካብ ቻይና ክሳብ ኣሜሪካ፣ ካብ ኣፍሪካ ክሳብ ኤውሮፓ ዝተዘርግሐ ናይ ቁጠባ ሰንሰለት ዝመጽእ ዘሎ ውድቀትን ብሰፊሑ ዝምልከተሉ ትንተና እውን ዘስማዕኩም ይኸውን። ክሳብ መወዳእታ ምሳይ ጽንሑ። ብቐዳምነት ኢትዮጵያን ሱዳንን ኣብ ዘዋድባሉ ሸረሪና ተባሂሉ ኣብ ጽዋዕ ከባቢ ናይ ፌደራል መንግስቲ ሰፊሕ መጥቃዕቲ ከፊቱለይ ብምባል ህወሓት ድሕሪ ምግላጹ፣ እቲ ዝነበረ ኲናት ከም ብሓድሽ ክባራዕ ይኽእል እዩ ዝብል ስግኣት ብምፍጣሩ፣ ብርክት ዝበሉ ማዕኸናት ዜና ነቲ ሓበሬታ ተቐባቢሎምዎ ኣለዉ። ካብዞም ነቲ ሓበሬታ ዘርግሑ ዓለም ለኸ ሚድያ ሓደ ዝኾነ ፍራንስ 24 ሰፊሕ ጸብጻብ ሸፈነ ክህቦ ተራእዩ ኣሎ። ብወገን ፌደራል መንግስቲ ምስቲ ህወሓት ዘስምዖ ክሲ ተተሓሒዙ ዝተዋህበ ወግዓዊ መብርሂ ወይ መግለጺ ኣይተሰምዐን። ብድሮንን ብኻልኦት መሳርሕታትን ዝተደገፈ ሰፊሕ መጥቃዕቲ ተኸፊቱለይ ኣሎ፣ ዓለም ይፍለጦ ብምባል ኣብ ሰበር መግለጺኡ ዝተዛረበ ህወሓት፣ ነቲ ኩነታት ብዝምልከት ብቐጻሊ ሓበሬታታት ክዘርግሕ ምዃኑ እኳ እንተገለጸ፣ ድሕሪኡ ግና ድምጹ ዘጥፈአሉ ኩነታት ተራእዩ ኣሎ። ኣብቲ ጉዳይ ዙርያ ዝተፈላለዩ ዓለም ለኸ መራኸቢ ብዙሓት ሓበሬታ እናገለጹ እኳ ህወሓት ድምጹ ኣጥፊኡ ኣሎ። ነቲ ናይ ህወሓት ኲናት ተኸፊቱለይ ስዒቡ ጸብጻብ ካብ ኣዲስ ኣበባ ዘመሓላለፈ ፍራንስ 24 ካብ ትግራይ ሓበሬታታት ንምርካብ ኣዝዩ ከቢድ ኮይኑ ኣሎ ኢሉ ኣሎ። ቢቢሲ ካብ መንግስቲ ኮሙኒኬሽን ጉዳያት ሚኒስተር ከምኡ እውን ካብ ምክልኻል ሚኒስተር ህዝባዊ ርክብ መብርሂ ንምሕታት ብቴሌፎንን ብጽሑፋት መልእኽትታትን ዝገበሮ ፈተነ ምላሽ ከም ዘይረኸበ ኣፍሊጡ ኣሎ። ቢቢሲ ኣብ ጸብጻቡ ከም ዝሓበሮ ናይ ፌደራል መንግስቲ ላዕለዋይ በዓል ስልጣን ዝኾኑ ናይ መስኖ ቆላማ ከባብታት ሚኒስተር ዶክተር ኣብርሃም በላይ ኣብ መንጎ ፌደራል ሰራዊትን ሓይልታት ህወሓትን ግጭት ከም ዝተወልዐ ገሊጾም። ኣብ ወግዓዊ ማሕበራዊ ገጾም ብትግርኛ ሓጺር ጽሑፍ ዘካፈሉ ምዃኖም ኣመልኪቱ ኣሎ። እቲ ሚኒስተር ኣብዚ ጽሑፎም ህወሓት ብሸረሪና ኲናት ኣዊጁ ኣሎ ብምባል ዝኸሰሱ ምዃኖም ኣፍሊጡ። እዚ ኲናት እዚ ካብ ሕጂ ደው እንተዘይሉ ከቢድ ዕንወት ከም ዘስዕብ ምግላጾም ኣመልኪቱ ኣሎ። በቲ ሓደ ኣንፈት ፍራንስ 24 ቅድሚ ሰዓታት ኣብ ዝነበሮ ጸብጻብ፣ ሕጂ ብዘሎ ኩነታት ካብ ትግራይ ተንቀሳቐስቲ ምስልታት ንጸብጻብ ዝኾኑ ፎቶግራፋት፣ ምስሊ ሓበሬታታት ንምርካብን ኣዝዩ ከቢድን ኣጸጋምን እዩ ክብል ተዛሪቡ ኣሎ። ኣብ መንጎ ህወሓትን ፌደራል መንግስትን ንኣዋርሕ ዝቐጸለ ወጥሪ ከም ዝነበረ ዝገለጸ ናይ ፍራንስ 24 ጸብጻብ፣ ሕጂ ብዘሎ ኩነታት ግጭት ተወሊዑ ዝተባህለሉ ድማ ምስዚ ወጥሪ ወጥሪ እዚ ዝተሓሓዝ ምዃኑ ኣመልኪቱ ኣሎ። ኣብ መንጎ ክልቲኦም ሓይልታት ዝተላዕለ ሰራዊት ናይ ምንቅስቓስ ኩነታት ከም ዝነበረ ዝወሰኸ እቲ ጸብጻብ፣ ብወገን ህወሓት ድማ ተኸታታሊ ዝኾነ ኲናት መለዓዓሊ ዝኾኑ ምንቅስቓሳት ክገብሩ ከም ዝጸንሑ ኣፍሊጡ ኣሎ። ነዚ ናይ ህወሓት ኩነታት ከፍሽሎ ዝኽእል ምንቅስቓስ ድማ ኣብ ናይ መንግስቲ መራኸቢ ብዙሃን እንተኾነ ብናይ ምላሽ መልክዕ ዝረኣዩ ናይ ሚድያታት ትሕዝቶታት ከም ዝነበሩ ዝገለጸ ፍራንስ 24፣ ነቲ ወጥሪ ኣጋዲዱ ሕጂ ዘለዉ ደረጃ ዘብጽሖ ድማ እቶም ኣኽረርቲ ኢሉ ዝጸውዖም ናይ ህወሓት ኣመራርሓ በቲ ቀዳማይ ሚኒስተር ኣብይ ኣሕመድ ዝተሾመ ናይ ክልል ግዝያዊ ምምሕዳር ፕሬዚዳንት ብሓይሊ ኣውሪዶም ስልጣን ምቁጽጻሮም እዩ ክብል ኣፍሊጡ ኣሎ። ድሕሪኡ ድማ ኣብ ትግራይ ሓደሽቲ ፍጻመታት ተራእዮም ኣለዉ ዝበለ እቲ ጸብጻብ፣ እቲ ክልል ኣብ ናይ ሎሚ ዓመት ካብ ዝተገበሩ ሃገራዊ መረጻታት ኣካል ዝኾነሉ ኩነታት ተራእዩ ኣሎ። ከምኡ እውን ንብዙሓት ዘዘራረበ ናይ ግዴታ ወታደራዊ ግፋ ብሰፊሑ ተራእዩ ኣሎ ኢሎም ኣለዉ። ኣብዚ ጉዳይ እዚ ንድምጺ መሰኻኽር ኣዘራሪበ ኣለኹ ዝበለ እቲ ጸብጻብ፣ ኣብዚ ናይ ግዴታ ወታደራዊ ምልመላን ክለዓል ይኽእል እዩ ካብ ዝተባህለ ናይ ኲናት ስግኣት ተተሓሒዙ ብርክት ዝበሉ ናይ ክልል ትግራይ ገዲፎም ናብ ማእኸላይ ሃገር ክፈልሱ ከም ዝጸንሑ ገሊጾም ኣለዉ። ብወገን ህወሓት ድማ ፌደራል መንግስቲ ነዳዲ፣ ሸቐጣ ሸቐጥን ሰብኣዊ ሓገዛትን መሰረታዊ ዝበሃሉ ኣገደስቲ ነገራትን ናብቲ ክልል ከይኣትዉ እገዳ ገይሩ ኣሎ ዝበሉ ክስታት ከስምዑ ከም ዝጸንሑ ገሊጾም። ሕጂ ተወሊዑ ዝተባህለ ግጭት ቅድሚ ምፍጣሩ ድማ ወጥርታት ንኽሃድኡ ኣሜሪካን ሕብረት ኣፍሪካን ዘይተዓወቱ ጻዕርታት ገይሮም ከም ዝነበሩ ናይ ፍራንስ 24 ጸብጻብ ወሲኹ ኣሎ። ናብ ማእኸላይ ምብራቕ ክንሰግር ከለና፣ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ናብ ማእኸላይ ምብራቕ ተጓዒዞም ምስ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ከቢድ መጥቃዕቲ ንምግባር ኣቂዶም ድሕሪ ምምላሶም፣ እቲ መጥቃዕቲ ክጅመር ሒደት ሰዓታት ጥራይ ክተርፎ ከሎ፣ ፕሬዚዳንት ኣሜሪካ ዶናልድ ትራምፕ ነቲ መጥቃዕቲ ብሃንደበት ምስራዞም ስዒቡ፣ እስራኤል ብልዑል ሓሪቓ ትርከብ። ናይ እስራኤል ላዕለዋይ ናይ ጸጥታ ዲፕሎማስን በዓል ስልጣናት ንሰዓታት ሓበሬታ ተሓቢእዎ ኣብ ጸልማት ውሽጢ ከም ዝጸንሑ ቻናል 12 ዝተባህለ ናይ እስራኤል መራኸቢ ብዙሃን ገሊጹ ኣሎ። ሓደ ናይ እስራኤል በዓል ስልጣን ነቲ ኩነታት ንቻናል 12 ክገልጾ ከሎ፣ እቲ መጥቃዕቲ ክኽፈት ተዘራሪብና ወዲእና ነይርና፣ ንሰዓታት እውን ኣብ ልዑል ዘይምርግጋጽ ውሽጢ ነይርና። ፕሬዚዳንት ትራምፕ ኣብ ጽላሎት ውሽጢ ሓዲጎምና ነይሮም ኢሎም ኣለዉ። እቲ ዘገርም ነገር ድማ ናይ ውግእ ሓለፍትን ቀዳማይ ሚኒስተር ቤንያሚን ኔታንያሁን ሚኒስተር ምክልኻል እስራኤል ጋንታን ከይተረፈ እቲ መጥቃዕቲ ምቁራጹ ዝፈለጡ ትራምፕ ኣብ ትሩዝ ሶሻል ማሕበራዊ ሚድያ ገጾም ኣብ ዝጸሓፍዎ ጽሑፍ ምዃኑ ተዛሪቦም ኣለዉ። ትራምፕ ነቲ መጥቃዕቲ ምስራዞም ብማሕበራዊ ሚድያ ምሕባሮም እስራኤላውያን ንድሕሪት ከም ዝተሓደጉን ከም ዝተሰዓሩን ክስማዕ ገይረ ኣሎ ክብሉ እዩ ቻናል 12 ዝገለጸ። መጀመርታ እስራኤላውያን እዚ ናይ ትራምፕ ጽሑፍ ንኢራናውያን ንምድንጋር ናይ ሓሶት ናይ ጸጥታ ስምዒት ክስምዖም ምግባር ዝዓለመ ስልቲ መሲልዎም ነይሩ ዝበለ ኮይኖም፣ ኮይኑ ግና ናይ ውግእ ናይ ዲፕሎማስያዊ ሰብ ስልጣናት ምስ ኣሜሪካውያን መዘናቶም ብዝገበርዎ ናይ ስልኪ ርክብ ትራምፕ ብርግጸኝነት ሓሳቦም ቀይሮም ነቲ መጥቃዕቲ ከም ዝሰረዝዎ ምርግጋጽ ክኢሎም ኣለዉ ኢሎም። ሓደ ናይ እስራኤል በዓል ስልጣን ስምዒቱ ክገልጽ ከሎ፣ ኩሉ ስምዒትና፣ ኩሉ ጸጋታትናን ቆላሕታናን ኣብ ሓደ ግንባር ኣውዒልና፣ ኣብ መወዳእታ ድማ ብዘይምንም ምኽንያት ኣብ ልዑል ናይ ጥንቃቐ ደረጃ ምጽናሕና ምፍላጥ ኣዝዩ ብጣዕሚ የሕርቕ ኢሉ ኣሎ። ወሲኹ እውን ናይ ምድላው ኩነታት ትሑት ካብ ዝነበረሉ ድሕሪኡ መሊስካ ንምውዳብ ብዙሕ ግዜ ከም ዝወስድ ምግላጽ ናይ ፕሬዚዳንት መወዳእታ ዕላማ እንታይ ምዃኑ ኣይተረደአናን ክብሉ ብውሳነ ፕሬዚዳንት ዶናልድ ትራምፕ ምድንጋር ጥራይ ዘይኮነስ ኣብ ሕርቃን ከም ዝኣተዉ እውን ገሊጾም ኣለዉ። ከም ቻናል 12 ዝገለጸ እንተኾይኖም፣ እስራኤል ትራምፕ ኣብ ዝኾነ ሰከንድ ሓሳቦም ክቕይሩ ናብቲ ግጭት ክምለሱን ከም ዝኽእሉ ስለ እትኣምን፣ ሕጂ እውን እንተኾነ ሓይላታ ኣብ ልዑል ምድላው ኮይኖም ናይ ኣሜሪካ ትእዛዝ ይጽበዩ ኣለዉ ኢሎም። እዚ ፍጻመ እዚ ኣብ መንጎ ክልቲኦም ናይ ቀረባ መሻርኽቲ ዝተፈጠረ ናይ ሓበሬታ ምልውዋጥ ናይ ትራምፕ ዘሰንብድ ተለዋዋጥነት ኣጉልህ ኣቢሉ ዘርኢ እዩ ኢሎም ኣለዉ። እስራኤል ሕጂ እውን እንተኾነ ነቲ መጥቃዕቲ ክኽፈት ከም እትደሊ እውን ትገልጽ ኣላ። ካብ እስራኤል ብተወሳኺ ድማ ሕቡራት ዓረብ ኤምሬትስ ኣብ ልዕሊ ኢራን ሰፊሕ መጥቃዕቲ ክግበር ከም እትደሊ ገሊጻ ኣላ። ሕቡራት ዓረብ ኤምሬትስ ፕሬዚዳንት ዝያዳ ወሳኒ ስጉምቲ ኣብ ልዕሊ ኢራን ክወስዱ ከም ዝተሓተተ ዎል ስትሪት ጆርናል ኣብቲ ጉዳይ ቀረባ ርክብ ዘለዎም ላዕለዋይ ናይ ባሕሪ ሰላጤ ሰብ ስልጣናት ሓበሬታ ኣረጋጊጾምለይ ከም ዝበለ ሓቢሩ። እዞም ሰብ ስልጣናት ከም ዘልዕልዎ ኣሜሪካ እቲ መጥቃዕቲ እንተዘይጠናኺራቶ፣ እዚ ድማ ቁጽጽር ናይ ሆርሙዝ ማይ ወሽመጥን ምናልባት እውን ናይ ምድሪ ውግእ ዘመተ እንተዘይሓዊሳ፣ ናይ ኢራን እስላማዊ ሰውራዊ ጋርድ ካብ ዘቕረቦ ሕቶ ንድሕሪት ኣይብልን በሃሊት እያ ሕቡራት ዓረብ ኤምሬት። ኤምሬትስ ኣብዚ ቅድሚ ሕጂ ኣብ ልዕሊ ኢራን ናይ ባዕላ መጥቃዕቲ ዝገበረት ክትኸውን ከላ፣ ናይ ኢራን መጥቃዕቲ ንምክልኻል ዝሕግዝዎ ድማ ናይ እስራኤል ናይ ኣየር ምክልኻል ሰራዊት ኣብ ዓዳ ከም ዝኣተወትን ኣይረን ዶምን ዝተባህለ ምክልኻል ከም ዝተተኸለ እውን ኣይርሳዕን። ፕሬዚዳንት ኣሜሪካ ዶናልድ ትራምፕ ነቲ መጥቃዕቲ ብሃንደበት ምስ ሰረዙ ሎሚ ኣብ ማሕበራዊ ምትእስሳር ገጾም ከም ዝጸሓፍዎ ዝግበር ድርድር ብመሰረት ልመናን ኣብ ናይ ሎም መዓልቲ ክጅመር እዩ ማለት ገሊጾም ኣለዉ። ኢራን ድማ ኣረ በጃኹም ካሊእ ኢራን እትበሃል ሃገር እንተሃልያ ከም ናይ ቅድሚ ሕጂ ንገሩና እምበር ንድሕሪት ንሕና ዝኾነ ይኹን ናይ ምድርዳር ድሌት ይኹን ናይ ምድርዳር ምድላው የብልናን ብማለት እኳ እንተፍለጠ ትራምፕ ግና ንድርድር ኣብ ናይ ሎም መዓልቲ ብኣደራደርቲ ክጅምሩ እዮም ኢሎም ኣለዉ። ፕሬዚዳንት ትራምፕ ኣብ ኒው ጀርሲ ዝርከብ ናይ ሚኒስትር ናይ ጎልፍ ክለቦም ናይ ሰሙን መወዳእታ ድሕሪ ምሕላፎም ሎሚ ለይቲ ኣብ ፕሬዚዳንታዊ ነፋሪት ኤር ፎርስ ዋን ውሽጢ ኮይኖም ንጋዜጠኛታት ኣብ ዝሃብዎ መግለጺ እቲ መጥቃዕቲ ክዳሎ ስለ ዝረኣዩ ናይቲ መጥቃዕቲ ስፍሓትን ሓደገኛነትን ጸንቂቖም ይፈልጡ ነይሮም። እቶም ኢራናውያን እውን ሕጂ ንሕና ንገብሮ ዘለና ድርድር መልክዕ ምስኣቶም ምዝራብ ስራሕ እዩ ኢሎም ኣለዉ። እዚ ድማ ጽባሕ ድሕሪ ቀትሪ ይጅመር፣ እቲ መስርሕ ናበይ ከም ዘምርሕ ሓቢርና ንሪኦ ይኸውን ክብሉ ንጋዜጠኛታት ገሊጾም ኣለዉ። ትራምፕ ከም ዝበልዎ እቲ ዝተሓሰበ ዕናዊ መጥቃዕቲ ክስረዝ ወይ ክደናጎ ልመና ሕቶን ዝቐረበሎም ሃገራት ከም ስዑድ ዓረብን ቀጠር ኦመንን ዝበላ ናይቲ ዞባ ሃገራት ከምኡ እውን ባዕላ ኢራን እያ ኢሎም። ፕሬዚዳንት ወሲኾም እውን ንሕና ምንቅስቓስ ሙሉእ ብሙሉእ ተዳሊና ነርና፣ ነገር ግና መሻርክትና እቲ መጥቃዕቲ ደው ክብል ምስ ሓተቱና እስኪ ንርኣዮ ዕድል ንሃባ ንኢራን በልና ኢሎም። ንሳቶም እዚ ሕቶ እዚ ዝቐረበሉ ቀንዲ ምኽንያት ድማ ስምዕነት ንምብጻሕ ዕድል ኣሎ ኢሎም ስለ ዝኣምኑ እዩ። ኣብ ጉዳይ ሆርሙዝ ወሽመጥ ስምዕነት ኣሎ፣ ድሕሪኡ ኣብ ኒውክሌር ጉዳያት ወይ ናይ ኢራን ናይ ኒውክሌር መደብ ሙሉእ ብሙሉእ ካብ ጥቕሚ ወጻኢ ምግባር ዙርያ ስምዕነት ክህሉ እዩ። ኣነ እቲ ስምዕነት ናይ ኢራን ኒውክሌር ምግፋፍ ኢለ ክጽውዖ እየ ዝደሊ ኢሎም። ናይ ስዑድ ዓረብ መንግስታዊ ናይ ዜና ወኪል ሰንበት ዕለት ከም ዝገለጾም ናይ ስዑድ ዓረብ ዓራት ወራሲ መሓመድ ቢን ሳልማን ፕሬዚዳንት ትራምፕን ብስልኪ ከም ዝተመያየጡ ገሊጹ ኣሎ። ይኹን እምበር ኢራን ሕጂ እውን ከም እትገልጾ መጥቃዕቲ ደው ዝብል ዝኾነ ይኹን ጻውዒት ንፕሬዚዳንት ከም ዘየቕረበትን ሕጂ እውን ናይ ምዝራብ ዝኾነ ይኹን ድሌት ከም ዘይብላን ናይ ሆርሙዝ ወሽመጥ እውን ካብ መዓዘ እዋን ንላዕሊ ተጠናኺሩ ተዓጽዩ ከም ዝቕጽል ገሊጻ ኣላ። ክቡራት ተኸታተልትና ሎሚ ዘድሊ ናይ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።